ሓደጋ ወዝቢ እዩ። ብሸለልትነት ዝፍጸም ሓደጋ ግን ይቕረ ዝበሃል ኣይኮነን። ኣብዚ ቅንያት ሓድሽ ዓመትን በዓላትን ኣብ ዞባ ማእከል ዝተራእየ ሓደጋታት ድማ ጠንቁ ክእለ ዝኽእል ዝነበረ እዩ። እዚ ዘስካሕክሕ ሳዕቤናት ዘኸትል ዘሎ ሓደጋታት ንኽግታእ ተራ ኩሉ ኣካል ሕብረተሰብ ወሳኒ እዩ። ነዚ ብዝምልከት ብርሃነ ዓንደመስቀል ዘዳለዎ ጸብጻብ ስዒቡ ክቐርብ እዩ። ሓደጋታት ብሓፈሻ ኣብ እዋን በዓላትን ቅንያት ሓድሽ ዓመትን ድማ ብፍላይ ዘጋጥም ሓደጋታት ተሽከርከርቲ ንምውጋድ ዜጋታት ንቕሓቶም ኣበሪኾም ብጥንቃቐ ክጓዓዙ ፖሊስ ትራፊክ ኣዘኻኺሩ። ሓላፊ ፖሊስ ትራፊክ ዞባ ማእከል ለቴና ኮሎኔል ታደሰ ብርሃነ ንኤሪና ኣብ ዝሃቦ ሓበሬታ፣ ኣብ ዞባ ማእከል ኣብ ወርሒ ታሕሳስ 2013 ጥራይ ልዕሊ 300 ሓደጋታት መኪና ከም ዘጋጠመ፣ ብሰንኩ ድማ ሸውዓተ ሰባት ህይወቶም ክስእኑ እንከለዉ፣ 11 ብኸቢድ፣ 50 ድማ ብቐሊል ከም ዝቖሰሉ፣ ከምኡ እውን ልዕሊ 4 ሚልዮን ናቕፋ ዝትመን ንብረት ከም ዝዓነወ ብምጥቃስ፣ እዚ ሓደገኛ ተርእዮ ንኽግታእ ምትሕብባር ናይ ኩሎም ተጠቀምቲ ጽርግያ ወሳኒ ከም ዝኾነ ኣስሚሩሉ። ካብ ዓመት ናብ ዓመት እቲ ሓደጋ ትራፊክ እናወሰኸ እዩ ክመጽእ ጸኒሑ። ብኡ መጠን እቲ ሳዕቤኑ እውን ካብኡ ዝፍለ ኣይኮነን። ሞት ኣሎ፣ ከቢድ መቑሰልቲ፣ ምስንካል ኣሎ። ልዕሊ ዝኾነ ይኹን፣ ልዕሊ ኩሉ ከዓ እቲ ዕንወት ብንብረት ኣብዚ ሃገር እዚ፣ ዓበይቲ ሆስፒታላት፣ ዓበይቲ ቤት ትምህርትታት ከስርሕ ዝኽእል ማእለያ ዘይብሉ፣ ብገንዘብ ክትመን ከሎ ማእለያ ዘይብሉ ሚልዮናት እውን ምስኡ ምስቲ ሓደጋ ይዓኑ። እዚ ነቲ ብኢንሹራንስ ዝወሃብ ካሕሳ ኣብ ግምት ከየእተኻ እዩ። ነቲ ኣብ እዋን ሓደጋ ዝፍጸም ገልታዕታዕ፣ ኣብ እዋን ሓደጋ ዝፍጸም ላዕልን ታሕትን፣ ኣብ ሆስፒታል ኣቲኻ ዝፍጠር ዕልቕልቕ ናይ ህሩማት፣ ነቶም ዓበይቲ ሓኻይም ወይ ሰብ ሞያ ዝፈጥረሎም ጻዕቂ ስራሕ፣ ኣብኡ ዝሃልኽ፣ ንኻልኦት ውሽጣዊ ሕማማት ዝሓመሙ ሕሙማት ከሕዊ ዝግብኦ ኣብኡ ዝሃልኽ፣ ብናይ ደገ ባጤራ ዝመጽእ መድሃኒት፣ ኩሉ እዚ ኣብ ግምት ኣእቲኻሲ እዚ ብቐሊል ዝግመት ኣይኮነን። ጠንቂ ናይቲ ሓደጋታት ብሓፈሻ ሕግታት ትራፊክ ብግቡእ ዘይምጥቃምን ዘይምኽባርን ከም ዝኾነ ዘመልከተ ለቴና ኮሎኔል ታደሰ፣ ሸለልትነት ተጠቀምቲ ጽርግያ፣ ብመስተ ተሰኒፍካ መኪና ምምራሕ፣ ቀዳምነት ዘይምሃብን እርጋን ትሕተ ቅርጽን እቲ ብቐዳምነት ዝጥቀስ ምዃኑ ኣብሪሁ። ሓደጋ ወዝቢ እኳ ተኾነ፣ ሸለልትነት መምርሒ ፍቓድ ዘይብሎም መኪና ምምራሕን ኣብ ጎደናታት ውድድር መኪና ምክያድን ነቲ ሓደጋታት ከም ዘጋደዶ ብምምልካት ድማ፣ ወለዲ ኩነታት ደቆም ክከታተሉ፣ ተጠቀምቲ ጽርግያ ጥንቃቐ ከዘውትሩን ሕግታት ትራፊክ ብግቡእ ክኽተሉን ብምዝኽኻር፣ ኣብ እዋን በዓላትን ሓድሽ ዓመትን ዘጋጥም ሓደጋታት ብቐንዱ ብመስተ ዝስዕብ ስለ ዝኾነ፣ መራሕቲ መካይን ብሓላፍነት ክንቀሳቐሱ ተላብዩ። እዚ ዘሎ ትሕቲ ቅርጺ ኣብ ዞባና፣ ብፍላይ ኣብ ውሽጢ ሕምብርቲ ከተማና ዘሎ ትሕቲ ቅርጺ ቀደም ዝተደኮነ እዩ፣ ቀደም ዝተሰርሐ እዩ፣ ንውሕዳት ተሽከርከርቲ ኢሉ ዝተሰርሐ እዩ። ኣብዚ እዋን እዚ ብኣንጻሩ ክትሪኦ ከለኻ ግን፣ እተን ተሽከርከርቲ ካብ ዓመት ናብ ዓመት እየን ትውስኻ ዘለዋ። እቲ ጻዕቂ ትራፊክ፣ ጻዕቂ ናይ ህዝቢ እውን ከይተረፈ ኣብዚ ከተማ እዚ እናዕለቕለቐ እዩ ዝኸይድ ዘሎ። ስለ ዝኾነ ከዓ ትሕቲ ቅርጺ እውን ምትዕርራይ፣ ትሕቲ ቅርጺ እውን ምምሕያሽ ምስኡ ከይተገብረ እቲ ሓደጋ ትራፊክ ክጎድል ወይ ከዓ ክንኪ ኢልካ እውን ትጽቢት ዝግበረሉ ኣይኮነን። ምኽንያቱ እቲ ጸቢብ ጎደናታት ክገፍሕ፣ እቲ ሓደጋ ዝፍጽም ወይ ከዓ ጠንቂ ሓደጋ ዝኾነ ደሴታት ምቕያስ ዘድልዮ፣ ኢንጂነሪንግ ዘድልዮ፣ ዝተፋሕረ ጎደናታት ምዕራይ፣ ምስትኽኻል ዘድልዮ፣ ኩሉ እዚ ኣብ ግምት ኣትዩ፣ እቲ ሓደጋ ካብ ግዜ ናብ ግዜ ይውስኽ ስለ ዘሎ፣ እቲ ኣፈታትሓ ከዓ ከምዚ ኩሎ ዝጸናሕና፣ በቲ ፖሊስ ትራፊክ ጥራይ ዝፍታሕ ዘይኮነ፣ ካልኦት መሻርኽቲ እውን ኣብ ግምት ክኣትዉ ዘለዎም ኮይኑ ይስምዓኒ። ሓላፊ ፖሊስ ትራፊክ ዞባ ማእከል ለቴና ኮሎኔል ታደሰ ብርሃነ ኣብ መወዳእታ፣ ቅንያት ሓድሽ ዓመት ብመስተ ተሰኒፍካ ግዳይ ሞትን ስንክልናን ካብ ምዃን፣ ብጥንቁቕ ኣካይዳ ብሩህ መጻኢኻ እተውሕሰሉ ክኸውን ይግባእ ድሕሪ ምባል፣ ፖሊስ ትራፊክ ብዘለዎ መሳለጥያን ዓቕሚ ሰብን ንለይትን መዓልትን ዝገብሮ ምቁጽጻር ንኽዕወት፣ ሕብረተሰብን መሻርኽቲ ኣካላትን ምትሕብባሮም ክሕይሉ ጸዊዑ።